سران حامشن مقابيد كل تشحن عصر شوعتنا متمرت مشت ساعات حد عقيلو نباخم صدالو ما دزينا ايتبي تقرين حيزنا لكم قريبنا لنا كمي تعلو كمي تمسيو كورات تملكتي مزيناتات كيتاتشو علوم السوما استوديو حبيروكم كساني حيسنا مكتال نكون لكم تمنيتنا ايو فلما حصرت زيناتات بارتي بلصقنا تجمرها غراو عبيت نمقلطاف ناصرح مخانو غليصو بارتي بلصقنا عود سرعات مزنا بمزرغح كما هاجر تجمرها غراو عبيت نمقلطاف ناصرح مخانو بمارغ مكتل قدما منصر حلافي ماخل متحابري هنص سرعه ديمقراسي مكتل بريزيدنت تي بارتي ادم فرح غليصام امرار حن سراحتنياتاتن وانا بي صحفه بارتي بلصقنا 24 مغابيت زخبرو انتخونو قلنا قوني دمان امرار حن سوميانتي وانا بي صحفه عود سرعات مزنا مزرغح زعلم مرها غبري سلطنا تخايدو ايتا دمتي سلطنا ابز جمرلو اوان كم زبلو قلصن اب چبوطات ملكعتات زي تدرخه اواناون صريت زلو من حبريتاتات ممزني اتاوتات ز تقمنا اساتافي قصالنس زلو ممحاش نممصا ز حجز سرعات قبره ملسي زلو سرعات قرتا ز كاتته زلاقي كيدي ممزني نمزرغح بفلوي تخرتنا سرح يركب بارتي بلصقنا عو سرعات مزنا بمزرغح كما هاجر تجمر عبيتنا مقلطافنا سرح كم زركبونا بريهم لوقتوت المنافسات مان ماخل زي قبر عو سرعات مزنا بصراح موعل كل مداي معبالنا مرغغاص زي جمرنا يغعزون مقلطاف غعزو عزوز قدا علو كبلو غليصم ببيبركوز ركبوا امرار حنابالاتنا تبارتي نتفصامنتو تصبيت زغبرلوم اجام نخواصوون اتحساسيبام اب كتما خوسانا هغراو لوط يزدغف حزباو سلفي تساليطو ابتي دغاف سلفي نبرتي كتما خوسانا كبابيون منغسنا وسدم زلو سغومتات هغراو لوط انفتاتن لمعاتن زدغف ملختاتنا محلاليفوم توم نبرتي 14 مغابيت شاوعاي عامت هغراو لوط مخنيات بمغبارن قدما منستر ابي احمد زلو دغاف ارغاغيصوم ابتي دغاف سلفي رسم محدار انداش اوت اسو حويسو كالوت لعلوت امرار حتى تكلل مستافهم كاب كومونيكيشن تي كلل سرخبا حبريتام ارديوم بتزامادي اب كلل صومالي كتما جيجيغا هاغراو لوت زدغف حزباو سلفي تساليتو ابتي دغاف سلفي رسم محدار كلل صومالي مصطفى محمد حويسو كالوت لعلوت حلفت صراحه كلل كم زترخبو تحبرو قبائي امرار مناصي بان افريكا لومي اب زخري عودوا يسالط اللهم ابي اثيوبيان فلماوان زسالط زلوتي قبائي عقمي مناصي نزمع بلت افريكا زبل مري حساب اللهم ابتي قبائي كاب هاغرات افريكا زتوصاصو امرار مناصين منستر قدات مناصين لعلوت حلف سرح منغستي موران مناصي انقحتي محبر سبن زعنتو فرطتي ولقا سباتن تساتيفهم اتي غباي كابلو مجميرو كساب 27 مغابيت 2017 عام تمرت كم زكايد مغلاصو كاب منستر دقا انستيون محبراو غداين سرخ بحبريتا ملاخيتو ابي اثيوبيا بزحلفو شمون توارح لعل سسا زخونو احغراون عالم الخاون مدرخات مسلاطوم ون زذكريو حبرة أوروبا إثيوبيا دقف 240 مليون يورو هيبوم حبرة أوروبا بإثيوبيا شدش مرها قبرتات لمعات زوعل دقف 240 مليون يورو 32.3 بليون برهيبوم تي اسم معنات منستر جنزب أحمد شدن بتوكلت حبرة أوروبا بإثيوبيا أمباسادر صوفي إمبسبرغر كتام أمبيروم أمباسادر صوفي إمسبرغر تي دقف كاب كلنا أبال حقرات تي حبرة تأكب مخانو بمحبار لمعاتني إيكونومي إثيوبيا كم زوعل قليصام بتوسخي من محاشات ديمقراسي تقبارا ونمقبارن كاب كربا اوان النزا بزتفتورو قونسات زبز حقودات نمحواين زوعليو تباهلو بيت مرتي مسلطني وتهدراوي برشلوك ومسرتاو وتهدرات لومي أمرقوم أبسنا سرعاتي مرقاونا أزازي الزي مبراق ليتنال جنرال محمد تسمام موياو تهدرنا كبارن كبور هيوت بمسواء هاجر مصنع نهزبي مقلقال زحاتت كم زخونا جنزيبام زي مويا بطبو ديسبلين مفصام دما مسلطان اتي مويا زحاتو فلتات بقعات كإلت مونانن بسنا لبونا مدلاونا جدن أدلايو يلوم بل 40 حدا نزور تمرقتي بوتهدرنا مويا هاجركم من هزبكم بفصوم تأماننت نمقلقال فقيدكم سلطينكم نابتي تكال زي تصنبركم دك يجقنا هزبي بمخانكم كتقرعو يقبا إلهم
تربحنا عودة توريزم مرققاص نزي زمن زمتن معقف بوليسي يدلي كبلا منستير توريزم سلاموت كاسا قليسان منستير توريزم مداركتها كالات بمخان اب رقيق بوليسي توريزم زتيو ابتي مدرخ منستر توريزم سلاموت كاسا حوشو لعلو تحالف تسرح منقسن كالوتا كالات ترخيبهم سلاموت كاسا إثيوبيا بزحات تاريخاوي تفطراون سبسرحنا فتا توريزم زلو وهاجر يايلن ابتي عودي بقدامنت زقمطا عميق حفتي زلو وهاجر كم زخنت ونتزاريبا قدم حزيز نبره بوليسي نوح وان زوصره كم زخنه بمغلاص كابتا عودي زيركب تربحنت نمرغاص مس غزاز خد معقف بوليسي كم زدلي غليصان تربحنت عودي توريزم نمرغاص ني زمن زمتن معقف بوليسي يدلي ونيلان اب تግራይ اب عودي طعنا زغاطمو عنوتات مفتحتاتنا من دايز عالم لخ عودي مصنعتي سالط الله اب عودي طعنا كلل تግራይ زغاطمو عنوتات بمصنعتي تدغفه مفتحتاتنا من دايز عسراي عالم لخ عودي مصنعتي سالط الله توعلا بمتحبار انستيتيوت مرمر طعنا تግራይ بيرو طعنا غيزياو ممحدار كلل تግራይን اس ماسن ايو زسالط زلو ابتي عودي مصنعتي اب غداي HIV دس دم لغسان تمحلالفت حماماتن غلغالوت لابراتورن كالوتن زدهسسو مصنعتات قريبومن تزتيلم حلفي بيرو طعنا غزياو محدارتي كلل دكتور امانويل حيلت عوده مصنعتي سرعت طعنا زللو كونتات زدهسلو مصنعتات زقربلو مخانو غليصم كساب حزيز تخايدو مصنعتات نتغباراو سراح مسرت كوينوم يقصلو كم زلو بمحبار زترخبو صيت لعول بجت وصيلهم زكايدو مصنعتات اب مرداتات مصنعتن مسرت كبر سراح نمسراح لعول قدا كم زلوهم غليصم نزحلفو 10 عامات سرعت عنا تግራይ ማእኸል ዝገበሩ መጽናዕታት እናቀረቡን መምሐሽ ዓውድ ዕና ትግራይ ከም መሰረት በሙሳድ እናተሰርሐ ከም ዝመጸ ተሓቢሩ ዋና ዳይሬክተር ኢንስቲትዩት ምርምር ጥዕና ክልል ትግራይ ዶክተር ሓየሎም ካሕሳይ እቶም ዝተኻየዱ መጽናዕታት ናብ ተግባር ዝተለወጡ ምዃኖም ገሊጾም ዓለም ለኸ ኢንስቲትዩት ማሕበራዊ ሳይንስ ሜዲካል ስነሰብን ጣልያን ኢስማስን ወኪሎም ዝመጹ ፕሮፌሰር አልዶ ሞሮነ كم مصنعتاو صحفات وصا صقم طعنا تግራይ مفتاح اصقام بخانو بمردا زكايدو مصنعتات تناخيروم كقصلو كم زغبا املاخيتهم مكتتال ما ديزينا يتبي تقنياكم تركبوا كورات تختاتلتي مريسكم سلا تكتاتلونا انا مسكنكم حزون مسانا صنحوا بزرزرنا بزحرنا يوم زيناتات كنسجرنا EBC كاب كل تشحن 10 سلسان كساب كل تشحن 10 حامشان زتقبر ركاب اوديت وسدو سقمتن زترخبو صيتن EBC صقماتون مقراب تمتيبو مسرحو زحبر مخانو قوام كوميتي من محدارو صاي منقستي افليتوم اتي قوام كوميتي EBC من محاشا قراربان تحستون بمقبار اقرارابي تاريخ يهنص كم زلون غليصو مسكرم چرنتن زواددتو زبزاب مولو برهان گرماي كوربوريشن برودكاست إثيوبيا نتشعته 10 عامات براديو سسازخون عامات دما بتلفزيون حقن صباقن اسيت حبراوينت نحزبنا رئيس مته عبي تكاليو ابزح زوان كوربوريشن برودكاست إثيوبيا ب10 شانالاتن براديون بتلفزيون كمون بدوت ستريم ممارستات ام معلتي 24 ساعات بدمرو دما 204 ساعات امل إثيوبيا زبصح عبي تكاليو كوربوريشن برودكاست إثيوبيا نسالتم ابزلو تكالاوي ريفورمتاتون EBC ناب تحستو إلو
ኣብዚ ጀመሮ ስራሕ ለውጢ መላእ ኢትዮጵያውያን ዝስምዑሉን ጽባቐ ኢትዮጵያ ዝረኣዩሉ ሃገራዊ ሚድያ ንኽኸውን እናሰርሐ ይርከብ። አባይቱ ወከልተ ህዝቢ ቋሚ ኮሚቴ ምምሕዳር ወጻኢ መንግስትን ቋሚ ኮሚቴ ቁጽጽር ጉዳያት ኮርፖሬሽን ብሮድካስት ኢትዮጵያ ካብ 2013 ዓመተ ምህረት ክሳብ 2015 ዓመተ ምህረት ዝነበሩ አፈጻጽማ ወሃብ አገልግሎት ዜናን እዋና ሁነታት በዝምልከት ገምጊሙ እዩ። ኮርፖሬሽኑ በሚያቀርባቸው ዜናዎች ሆነ ፕሮግራሞች የተለያዩ ኮርፖሬሽን ብሮድካስት ኢትዮጵያ አብዛቅርቦም ዜናታትን ፕሮግራማት ዝተፈላለዩ ትካላት ሰብአዊ መሰል ዘውጽኦም መግለጽታት ሽፋን ጸብጻብ ከም ዘይህብ ይግለጽ እዩ። ቀራርቡን የሚችሉ ሀገራዊ ጉዳዮችን ወስነን እንደምንሰራው ሁሉ ኤዲቶሪያል ላይ ሊያለያዩን የሚችሉ በተለይ ደግሞ በህዝቦች መካከል ግጭት ሊፈጥሩ የሚችሉ ጉዳዮች ካሉ ከቀራርቡና ዝኽሉ ሀገራዊ ዛዕባታት አበ ኤዲቶሪያል ወሲና ከምንሰርሖ ሁሉ አበ መንጎ ህዝብታት ጎንፂ ክፈጥሩ ዝኽሉ ዛዕባታትን ተሃልየሙውን አይንሰርሐን ኢና። እዚ ብግልጽ ክቕመጥ ይግባእ። ብምኽንያት እዚ ሓሊፉ ዝፍጠሩ ዛዕባታት ኣለዉ እዮም። ንኣብነት ብዛዕባ ተናሕናሕቲ ፓርቲታትን መግለፂ ሰብኣዊ መሰል ተላዒሉ እዩ። ኣብ ውሽጢ ሓደ ዓመት 17 ዝኾኑ ጸብጻባት ሰብኣዊ መሰል ኣተኣናጊድና ኢና። ከም ኮርፖሬሽን ብሮድካስቲንግ ኢትዮጵያ ግቡእ ዝኾነ መረዳእታ ዘይብሎምን ካብ ሓቂ ዝረሓቑን መግለጽታት እንትወፁ ግና ሃገራዊ ጣብያ ከመ ምዃኑ እንወስዶ ጥንቃቐ ኤዲቶሪያል ኣለና። ኮርፖሬሽኑ ኦዲቶሪያል ነጻነት በጠበቀና ኮርፖሬሽን ብሮድካስት ኢትዮጵያ ናጽነት ኤዲቶሪያል ብዝሓለውን ኣብ ስርሑ ኾነ ኣብ ምምሕዳሩ ካብ መንግስትን ካብ ትካላት መንግስቲ ናጻ ኮይኑ እናሰርሐ ከም ዘይኾነ ኣብ ኦዲት ሪፖርት ተራእዩ እዩ። አሁን ባለው ተጨባጭ ሁኔታ ሚዲያው ነጻና ገለልተኛ ሆኖ ነው የሚሰራው። ነጻና ገለልተኛ ሆኖ ነው የሚሰራው ሲባል ሕዚ ብዘሎ ጭቡጥ ኩነታት ሚድያና ነጻን ዘይሻራውን ኮይኑ እዩ እናሰርሐ ዘሎ። ነጻን ዘይሻራውን እዩ ክንብል ከለና ግና መዓቐፈ ኣሰራርሓ ኣለዎ እዩ። ንዓና ዝመርሕና እዚ ኤዲቶሪያል ፖሊሲ እዩ። እዚ ኤዲቶሪያል ፖሊሲ መሰረታዊ ዝኾነ ሕገ መንግስትን ኢትዮጵያ ዝፈረመቶም ዓለም ለኻዊ ስምምዓትን ሕግታት ሚድያ ዝሓቆፈ እዩ። ምክትል አካቢት ቋሚ ኮሚቴ አራሬ ሞሲሳ ውን ተካል ኤቢሲ እቲ ዝተረኸበ ኦዲት ተቀቢሉ መልሲ ብምሃቡን ቅልጡፍ መማሓይሽ ገይሩ ብምስርሑ ነቲ ዝተረኸበ ኦዲት ዝሃቦ ጠመተ የርእዩ ክብላ ገሊጸን እየን። የላካችሁበት ልበረታታና ጥሩ ለስራው ትኩረት የሰጣችሁት መሆኑን የሚያሳይ ነገር ነው። ንስራሕኹም ጠመተ ከም ዝሃብኹም ግልጽ እዩ። እቲ ዝተረኸበ ውጽኢት ኦዲት ስራሕ ስለ ዝኾነ ኸይዲ ይሓትት እዩ። ብዙሕ ስራሕ ይደልዩ። ሕዚ ብዝሓዝኹም ልክዕ መርሃ ግብሪ ተግባር ሰሪሕኩምሉ ንዝከታተለኩም ኮሚቴ ንኽትልእኹ ይሓትት። ካብዚ ብተወሳኺ እተን ኣባላት ቋሚ ኮሚቴ ኤቢሲ እናሳለጠኑ ዘሎ መማሓይሺ ኣቀራርባን ትሕዝቶን ኣፍልጦ ሂበን ተጠናኺሩ ንኽቕጽል ኣተሓሳሲበን እየን። ለውጥ ላይ ያለ ተቋም መሆኑን እኔም ለመመስከር ነው። ኣብ ለውጥ ዘሎ ትካል ምዃኑ ኣነ እውን ይምስክር እየ። በብመዓልቱ ሓድሽቲ ነገራት ዝፈጥር ትካል እዩ። ምስጋና ይግባኣኩም እዩ። አጠቃላይ ኤቢሲ ስናየው ከነበረበት ጊዜ ከጊዜ ወደ ጊዜ ለውጥ እያስመዘገበ የመጣ ነው። በሓፈሻ ኤቢሲ ካብ እዋን ናብ እዋን ለውጥና መዝገበ ዘሎ ትካል እዩ። ሕዚ እውን እምነት ህዝቢ ንኽትረኽቡ ካብ ዝብዝሓሸ ብርኪ ክሰርሑ ይግባእ ዝብል ርእይቶ ኣለኒ። ኤቢሲ ኣብቲ ዝተረኸበ ኦዲት ማለት እውን መማሓይሽ ንኽግበረሎም ብቋሚ ኮሚቴ ንዝተሓረዩ ጉዳያት ቅልጡፍ መማሓይሽ ምግባሩ ብቋሚ ኮሚቴ ኣፍልጦ ንኽወሃብ ኣኽኢልዎ እዩ። ኣብ ክልል ኣምሓራ ከይዲ ምትእኽኻብ ዛዕባ ንሃገራዊ ዘይምርድዳእ ምኽንያት ዝኾኑ ዛዕባታት ክለዓሉ እዮም ተባሂሉ ትፅቢት ከም ዝግበር ዋና ኮሚሽነር ኮሚሽን ሃገራዊ ምርድዳእ ፕሮፌሰር መስፍን ኣርኣያ ገሊጾም። ኣብቲ ክልል ኣብ ዝመጽእ ቀዳም ዝጅመር ከይዲ ምትእኽኻብ ዛዕባ ንዝተፈላለዩ ክፋላት ሕብረተሰብ መድረኽ መፍጠሪ ግንዛበን ገለጻን ኣብ ከተማ ባህር ዳር ተሳሊጡ። ዋና ኮሚሽነር ፕሮፌሰር መስፍን ኣርኣያ ኣብ ክልል ኣምሓራ ንዝካየድ ከይዲ ምክክር ምትእኽኻብ ዛዕባ ሓቋፋይ ዝኾነ ተሳትፎ ንክህሉ ጻዕርታት ከም ዝተገብረ ሓቢሮም። በዚህ በአጀንዳ መሰብሰብ ሂደት ውስጥ ሁሉም ባለድርሻ አካላት ይገኛሉ ብለን እንጠብቃለን። ኣብዚ ኸይዲ ምትእኽኻብ አጀንዳ ኩሎም መዳርግቲ አካላት ክፋላት ሕብረተሰብን ክርከቡ እዮም ኢልና ትፅቢት ንገብር። ኩሎም ክፋላት ሕብረተሰብ መሰረታዊ ዝኾኑን ንሃገራዊ ዘይምርድዳእ ምኽንያት ዝኾኑ ጉዳያት ዘርዚሮም ብምፍላይ ንሃገራዊ ምክክር ኮሚሽን ከረክቡ እዮም ተባሂሉ ትፅቢት ይግበር። እዚ ማለት ግን ዝኾነ ሓረስታይ ወይ መርባሓይ እንስሳ ሰራሕተኛ መንግስቲ ዝኾነ ዘይኮነ ትካላት ሃይማኖት ደቂ ኣንስትዮ መንእሰይ ኣካል ጉድእ ከይበልና ኣብ ክልል ኣምሓራ ዝርከቡ ኩሎም ብሄረሰባትን ህዝብታትን ብሓባር ኮይኖም ኣጀንዳታቶም ተመያይጦም ከረክቡ ትፅቢት ይግበር።
تعاطيقهم ناب ጫካ زاتو حيلتات زي مرد داتهم بمداي كوميشن هاغراو مخكر نخفتحون زعباتاتهم نكقربو تدغاغامي صاوعيت كم زقربلهم زحبروتهم وانا كوميشنر اب كلل امحرا زنقساقسو عطقات زعباتاتهم بتوكلتهم نكقربو صاوعيت اقربهم በዚህ በአጀንዳ መሰብሰብ ሂደት ውስጥ ሁሉም ባለድርሻ አካላት ይገኛሉ ብለን እንጠብቃለን። ኣብዚ ኸይዲ ምትኻበ አጀንዳ ኩሎም መዳርግቲ አካላት ክፋላት ሕብረተሰብን ክርከቡዮም ኢልና ትጽቢት ንገብር። ኩሎም ክፋላት ሕብረተሰብ መሰረታዊ ዝኾኑን ንሃገራዊ ዘይምርድዳ ምኽንያት ዝኾኑ ጉዳያት ዘርዚሮም ብምፍላይ ንሃገራዊ ምኽክር ኮሚሽን ከረክቡዮም ተባሂሉ ትጽቢት ይግበር። እዚ ማለት ግን ዝኾነ ሓረስታይ ወይ መርባሓይ እንስሳ ሰራሕተኛ መንግስቲ ዝኾነ ዘይኮነ ትካላት ሃይማኖት ደቂ አንስትዮ መንእሰይ አካል ጉድ ከይበልና አበ ክልል አምሓራ ዝርከቡ ኩሎም ብሔረሰባትን ህዝብታትን በሓባር ኮይኖም አጀንዳታቶም ተመያይጦም ከረክቡ ትጽቢት ይግበር። ናብ ካልእ ዜና እንትንሰግር ጉዕዞ ለውጢ 7 ዓመታት ዘድህስስ ዘተ ብምምሕዳር ከተማ አዲስ አበባ ሰናዳእነት ተሳሊጡ ኣብቲ ዘተ ዝተረኸቡ ምክትል ከንቲባ ምምሕዳር ከተማ አዲስ አበባ አይተ ጃንጥራር አባይ ዝተሰርሑ ስራሕቲ ብርክስ ዝበሉ ምዃኖም ሓቢሮም ጉዕዞ 7 ዓመት ዝሓለፈ ዕማማትና ንመዝነሉን መጻኢና ንትልመሉን ክኸውን ይግባእ ዝበሉ ድማ ሓላፊ ቤት ጽሕፈት ፓርቲ ብልጽግና ጨንፈር አዲስ አበባ ሞገስ ባልቻም ንጸብጻብ አባዲ ወይናይ መርሃ ሰላም መረሳ ዝሓለፉ 7 ዓመት ኣብ ምምሕዳር ከተማ አዲስ አበባ ዝተመዝገበ ውጽኢት ዘድህስስ ዘተ ፓነል ተሳሊጡ እዩ። ኣብቲ ዘተ ኣብ ዝሓለፉ 7 ዓመታት ለውጢ ኣብ ዝተፈላለየ ዘፈር ዕዉት ስራሕ መስርሑ እዩ ዝተገልጸ። እዞም ስራሕትታት ከተማ አዲስ አበባ ዝበለጸ ምቹትን ተነሓናሕት ክትኾን ዝሰርሑ ምዃኖም እውን እዩ ዝተሓበረ። ምክትል ከንቲባ ምምሕዳር ከተማ አዲስ አበባ ዣንጥራር አባይ ኣብ ዝሓለፉ 7 ዓመታት ብዝተሰርሑ ስራሕትታት እታ ከተማ ኣብ መድረኽ ዓለም ደሚቓ ክትረአ ኺኢላ እያ ኢሎም። በዓለም አቀፍ አደባባይ ጎልታ የታየችበት ደምቃ የታየችበት አበ መድረኽ ዓለም ደሚቃ ዝተረአየትሉ ምናልባት ውን ገለገሊኦም ከም ዝገለጽዎ አበ ነጸላ ዘፈር ዝጠመተ ጥራሕተ ይኮነስ ሓፈሻዊ ምዕባለ ዝተረአየላ ከተማ እያ። አበ ኮሪደር ጠጠዊልና ክሪእና ተለው ዛዕባና ኮሪደር ጥራሕ ዝመስሎም ሰባት ክህልው ይኽእሉ እዮም። እቲ ሓቂ ግን ኣንሱ ኣይኮነን። አበ ዘፈር ትምህርቲ ርኡይ ለውጢ ኣመዝጊብና ኢና። ብመዳይ ጥዕና እውን አበ ዘርግሐ መሰረተ ልምዓት ጥራሕ ከይተዓገትና ግልጋሎት ዘዘመኑ ስራሕትታት ተሰሪሖም እዮም። ከምኡውን አበ ዘፈር ስፖርት አዲስ አበባ እትሕመየሉ ስፖርት መዘውተሪ ቦታታት ምህናጽ መስርሕ ዝቐየረ ዓወታት ተጸምቢልና ኢና። ሓላፊ ቤት ጽሕፈት ፓርቲ ብልጽግና ጨንፈር አዲስ አበባ ሞገስ ባልቻ ኣብ ዝሓለፉ 7 ዓመታት ብርክት ዝበሉ ዓወታት ምምዝጋቦም ጸሪሖም ነዚኦም ዝበለጸ ንምትንኻር ስራሕትታት ክዕመሙ እዮም ኢሎም። በባለፉት የለውጥ ጉዞ በተጓዝንበት ሂደት ውስጥ አበ ከይዲ ዝተጓዓዝናዮም ዝሓለፉ ናይ ለውጢ ጉዕዞታት ዝተመዝገበ ዓወት ንዝክረሉ ንቐጸልቲ ሽቶታት ዝበለጸ ዕጥቅን ስንቅን ነሰናደአሉ መድረኽ ስለ ዝኾነ በዚ ከይዲ ሓሊፍና ነዚ መበል 7 ዓመት ናይ ለውጢ ጉዕዞ እንኳ ኣብ ጽሕኩም ክብል ይደ ኣብቲ መድረኽ ዝተረኽቡ በዓል ሞያ ቁጠባ ዘመዴነ ህንጋቱ ኣብ ዘፈር ቁጠባ ውጽኢት ምርካብ ከም ዝተኻኣለ ጠቒሶም አፍሪካ ውስጥ ይሄንን የሚመስል ዘመናዊ ከተማ ኣብ አፍሪካ ነዚ ዝመስል ዘመናዊ ከተማ ብ6 ወርሕን ብዓመትን ምህናጽ ንግዚኡ ይጽንሐልና እሞ ብሓፈሻ ምሕበን ይኹን እሞ ግን ከም መምህርን መበገስን ንሓዞ ከመ ዘፈር ውልቀ ብብርኪ ዓለም ለኸ ንሰርሖ ስራሕ ኣሎ ንሃገር ነላሊና ኣብዚ ከምዚ ስርሑ ንብል ኢና ሕዚ ቆሪዕና ንሪኦ ሁንጽ ከተማ ኣለና። ኣብ ዓመታት ለውጢ ንከተማ አዲስ አበባ ማእኸል ማሕበራውን ዲፕሎማስን ብምግባር መዳይ ርኡይ ውጽኢታት ምምዝጋቦም ተጠቒሱ እዩ። ኣብ ዝሓለፉ እዋናት ኣብ መዳይ ፖለቲካ ዝነበሩ ጸገማት ንምፍታሕ ኣብ ዝሓለፉ ዓመታት ለውጢ ብርክት ዝበሉ ዕማማት ተሳሊጦም እዮም። ኣብ ደገ ዝነበሩ ተነሓናሕቲ ፓርቲታት ናብ ዓዶም ካኣቱ እሱራት ፖለቲካ ክፍትሑ ብሓፈሻ ምህዳር ፖለቲካ ክሰፍሕ ብፍሉይ ጠመተ ተሰሪሑ እዩ። ነዚኦምን ካልኦትን ጉዕዞ 7 ዓመታት ዓውዲ ፖለቲካ ዘድህስስ ሕዝውን ጸብጻብ መርሃ ሰላም መረሳ ተኸታቲልና ንመለስ። ሃንደበት ኣብ ዝለዋወጥ ፖለቲካዊ ዋሕዚ ዓለምና ናይ ጸገማት ሱር ወይ ከዓ መበገሲ ዝዩ ንምባል ኣጸጋም እንተኾነውን ጸገም ኢትዮጵያ ዶብ ሰጊሩ ዝኣቱ ምዃኑ ብዙሓት ፈላጣት ዘፈር ፖለቲካ ክገልጹ ይድመጽ።
ነዚ ከም መረጋገጺ ኣብዚሖም ዝጥቀሙሉ ንፖለቲካ ማይ ሃገርና እዩ ሰጓጉን ተሰጓጉን ሕድሕድ ምውቃስን ተሓታትነትን ሓዲዩ ኣብ ሓዲዩ ኣብ ዘዕልበሉ ኸይዲ ለውጢ መንግስቲ 2010 ዓመተ ምህረት ባይታ ሒዙ ብፖለቲካዊ ኣመለኻኽቶኦም ኣብ ዝተፈላለዩ ሃገራት ዓለም ተሰጊጎም ይነብሩ ዝጸንሑ ፖለቲከኛታት ናብ ዓዶም ከኣቱ ለውጢ ዝመርሕን ከሰጋግር መንግስትነት ብዝባሓት ማሕወር ተጸዊዖም ኣብ ምዕባለ ፖለቲካ ኢትዮጵያ ሰናይ ታሪክ ተጻሕፈ ኣብ ውሽጢ ዓዲ ኣብ ቤት ማእሰርትታት ዝጸንሑ ፖለቲከኛታት ጋዜጠኛታትን ካልኦትን ፍትሓዊ ብዘይኾነ ኣግባብን ስሑት ስልሒትን ፖለቲካዊ ፍርዲ ኣብ ልዕሊኦም ዝነበረሎም እስራት እውን ተፈቲሖም እዮም ድሕሪ መጸዋዕታ ዝተሰጉ ፖለቲከኛታት ትካላዊ ህንጸትን ሪፎርምን ኣብ ምዕባለ ዲሞክራሲን ሃገራዊ ምርድዳእን ኣድላይነቱ ተኣሚኑ ዘይሻራው ትካላት ምህናጽ ብፖለቲካዊ ረዳድኣ ወይ ከዓ ኣፈላላይ ክጽለየውሉ ተባሂሉ ኣብ ቤት ማእሰርትን ተሰጊጎም ዝጸንሑ ፖለቲከኛታት ተሳትፍቲ ተገይሮም ኣቕሚ ምፍጻምን ምድላው ትምህርትን ከም ረቋሒ ተወሲዱ ተሳትፎ ደቂ ኣንስትዮ ዓለም ብዝንእዶ ኣግባብ ተተግባር ተገይሩ ትካላት ካብ ፖለቲካዊ ጽልዋ ብዝጸጸየ ኣግባብ ከውሕዙን ተሳትፎ ፖለቲካዊ መንነት ዘይብሎም ውልቀ ሰባት ግብራዊ ተገይሩ እዩ ብዓይኑ ፖለቲካን ፖለቲካዊ መምዘንን እዋናዊ ሃገራዊ ኩነታት ዞባዊ ጽልዋን ዓለምለኻዊ መግለጽታቱን ብምሕባር ንተግባራት ዝወሃብ ፍታሕ ወይ ከዓ ትርጉም እሞ ክኾን ኣለዎ ዘይሻራው ትካላት መልእኽትታቶም ብረብሓ ሃገር ከንጽርዎ ግቡእ እዩ ማሕበራዊ ሓልዮት ዝመሰረቶም ሓበሬታታት በዓልናዮም ዘይንጽሩ ብምዃኖም ህንጸት ሃገረ መንግስትን ሉዓላውነት ናብ ሓደጋ ዘሳጡ ሕጡጥሕ ውሽጣዊ ባይታ ይኾኑ ኣለዉ ዝብል ምሁራዊ ገምጋማት ኣብ ዝወሃበሉ ኣግባብ ከም ኮሚሽን ሰብኣዊ መሰል ዛዕባ ማሕበረሰብን ሓሰያ ዝተባሃሉ ውዝዕታት ብዘይ ምንም ኢደእታውነት ብነጻነት ሓሳብ ክጸርሕ ዝተረኣየሉ ኣብዚ ናይ ለውጢ ዓመታት እዩ ነዚ ኣብ ምዕባለ ትካላውነት ሩይ ለውጥታት ገይሮም ምሁራን ክጠቕሱ ይድመጽ ኣብ ስርርዕ መብሓት መንግስታዊ ስልጣን ብክልላት ዝተዋቀረ ምሕደራ ኣብቲ መብሓት ስልጣን ዝለዓሉ ኣዕርዮም ሰፋሕቲ ቅሬታታት ተለውውን ሕሩይ ተባሂሉ ዝተጸርሐ ፓርቲ ክልላት ይመርሕ ነይሩ ሕገ መንግስታዊ ብዝኾነ ኣግባብ መድብለ ፓርቲ ዝእንግድ ምሕደራዊ ዓንዲ ኣብ ዘለሉ ክልላት ዝወከሉ ፓርቲታትን ኣካል ሃገርን ኣጋር ብዝብል ውዝዐ ዲፋክቶን ኮንፌደሬሽን ብዘማዕዱ ስልሒት ዝነበረ ዘይእርንወ ኳውዳ ዝጋልህን ሓቋፋይ ምሕደራዊ ኸይድን ዜጋ ብተወከልቱ መሰል ዜግነቱ ክጥቀም ዘመቻቸው ኣጋጣሚ ዝተፈጥረ እዚ ተበጽሒሉ ዘሎ ዓመታት ለውጢ ኣብ ዝፈለመሉ ናይ መጀመርታ ዓመት ነይሩ ክልላትን ፓርቲታትን ብስልሒት መደመር ቀጥታ ተሳታፊ ዝገበረ ክብሉ ነቲ ፖለቲካ ዝጥምቱ ነጠፍቲ ይሕብሩ ካብዚ ብዝዘለለ መረጻ 2013 ዓመተ ምህረት ተራእዩ ብዘይፈልጥ ኣግባብ ህዝቢ ዝመረጾ ፓርቲ ብልጽግና ኣብ ቁልፍ ዝበሃሉ መንግስታዊ ሓላፍነታት ብስነ ሓሳባዊ ደውታ ይኹን ብቅዋም ኣዕርዮም ዝፍለዩ ኣብ ዝተፈላለዩ ፓርቲታት ዝርከቡ ውልቀ ሰባት ናብ መዝነት ኣምጽኡ ሙያን ፖለቲካን ብምፍላይ ምዕባለ ስርዓት ዲሞክራሲ በር ዝተኸፈተሉ አጋጣሚ ብምባልውን ሐሳቦም ይራጉዱ ሐሳባዊ አፈላለያትን ስነ ሐሳባዊ መሰረታትን ጎሊሆም ኣብ ዘይራአዩሉ አግባብ በቁጥር ንምግላጽ ክሳዕ ዘጸግም ፍቃድ ረኺቦም ዝንቀሳቀሱ ፖለቲካዊ ውዳበታት ተጸምቢሮም ኣብ ምዕባለ ዲሞክራሲ ሃገር እጃሞም ከበርክቱ መጸዋዕታ ኣብ ዝግበረሉን ዝማዓደሉን ክልግዘ ቦርድ መረጻ ተሳትፎ ዜጋታት በአግባብታ ይግለጽ ታ ዓይነት ምድለዋት ብግቡእ ባይታ ክነትሕ ዘለና ንዝብል ሕቱ አካል ዲጂታል ኢትዮጵያ ዝኾነ ተመዝገብቲ ብንጹር ዝምዝገቡሉን ዝፍለጠሉን መስርሕ አዳልዩ ኸይድ መረጻ ንምዝማን ምንቅስቃሳት ምጅማሩ ፍልፍላት ይሕብሩ ሃገር ውሕስ ብዝኾነ አግባብ ጸጥታ አክረጋገጽ ሪፎርም ብምባል ሰራዊት ምክልኻል ሃገር ለወቅቱ ሃገርን ክኾን ዝተሰርሐ ስራሕ ዝዝከር እዩ ብዕጥቅን ስንቅን በዓሉ ክኽእል ዝተኸደሉ ርሕቀቱን ጭቡጥ ኣብ ቀረባ መዓልትታት እኳ ተተኮስተ ዓረራትን ድሮናትን ብምፍራይ ሉዓላውነት ሃገር ምህላው ዝጠልቦ ገዚፍ ወፃ ነኪኻ ከይድ ሓለዋ ሃገር ንትቁጠባ ሓሲዩ መሊሱ መጥፍእ ከይኾን መሰረታዊ ስራሕትታት ተሰሪሖም እዮም ብተወሳኺ እዚ ንጥፈት ሰደድ እንዳተገበረ ፋይናንሳዊ ትርናዕና ጉህድ ዝገብርን ኣብ ጠለብ ዲፕሎማሲና ንሃገራት ቅድመ ኩነት ተቀሚጥና ሃገራዊ ዕድላትና ብግቡእ ክንሰርዕ ሩእይ አጋጣሚ ዝፈጥር እዩ ልብስ እና ምርት ሳይሆን ኢምፖርት እናደርግ ነበር ለወታደሩ ጫማ ኢምፖርት እናደርግ ነበር ጥይት ኢምፖርት እናደርግ ነበር ክዳን ጫማ ጥይት ክላሽ ስናይፐር ካብ ወጻኢ ነቱ ነርና ሕዚ ከም ሃገር መከላኸሊ ሰራዊት ክዳን ጫማ የምርት እዩ ጥይት ቅድም ክብል ከም ዝሓብርክዎ ምስ ብዙሓት ሃገራት ውዕል ኮንትራት ተፈጺሙ እዩ ኣብ ውሽጢ 3 ወርሒ ጥራሕ ልዕሊ 30 ሚልዮን ዶላር ካብ ዝተመርቱ ምሻጥ ተኻይሉ እዩ ኣምሪትና ምሻጥ ስለዝኻልና ሕዚ ኢትዮጵያ ኣብ ምጽናዕ ኣብ ምቕጻል ዝዕሸት ሃገር ንውልድ ወለዶ ኣብ ምስግጋር ብብዙሕ መዳይ ውጽኢት ናተመዝገቡ መጽኦም እዮም
መዘጋጀት ካልቻል ጦርነት በማንኛውም ጊዜ ሊያጋጥምና ሀገር ሊያፈርስ ይችላል። ጦርነት ለማስቀረት ምድላው ተዘኺኢልና አበ ዝኾነ ግዜ ኩናት ከጋጥምን ሀገር ከፍርስን ይኽእል እዩ። ጦርነት ወይ ድማ ኩናትን ምትራፍ እኹል ምድላው ይድልዩ። ኩናት ኣሕፂርካ ንምውዳእ እውን እኹል ምድላው ይድልዩ ዝብል መልእኽቲ ዘመሓላልፍ እዩ። ሎሚ ዝረኣናዮ ዓቕሚ ዘለና ሓይሊ ዘብዝሕ እዩ። ብስፍሓት ኣዕጢቖም ድሮናት ዘፍሪ ዓቕሚ ስለ ዘሎ ዝኾነ ዝገጥመና ፈተናት ሃልዩ ብመረዳእታ ብምጥቃዕ ብምኽሻፍ ዓቕሚ ንምክልኻል ሰራዊት ኢትዮጵያ ንፖሊስ ኢትዮጵያ ንትካላት ድሕንነት ዝህቦ ዓቕሚ ልዑል እዩ። ኣብዚ ነፍርዮም ድሮናት ካብ ንዕድጎም ድሮናት ፍልይ ዘብሎም እቲ ቀደም ንገዝኦም ዝነበሩ ኣብ ልዑል ቦታ ንምብራር ዝጽጎሙ ነይሮም። ናትና ግና ብልዑል ኣቲቲዩድ ምብራር ዝኽእሉ እዮም። ብኤአይ ዝተሓገዙ እዮም። ሲስተም ኮሚኒኬሽን ዘለዎም ሳተላይት ዝጥቀሙ ኣንቲ ድሮን ዘለዎም እዮም። ዝወድቁ ኣይኮኑን። ኣብ ካልእ ስፍራ እውን ተመረዝቲ እዮም። ዶብ ዘይሰጉሩ ዛዕባታትና መሰረት ብምግባር ውሽጣዊ ውሕስና ንምዕቃብ ዓቕሚ ፖሊስ ብኣስተውዕሎት ሰብ ሰራሕ ንምጥንኻር ዝተኸደሉ ርሕቐት ጎደናታት ከተማናን ሲትዌሽን ሩም ፖሊስ ፌደራል ይምስክር። ከተማታት ስማርት ንምግባር ዝግበር ጻዕሪ እውን ኣብ ቀጸልቲ ዓመታት ጭቡጥ ምስሊ ክህብ እዩ። እዚ ከተማታትና ብስማርትነት ናይ ምቕያር ኸይዲ ውሕስቲ ዓለምን ቀጠናን ጉህደ ኣብ ምግባር ሩኡይ ግደ ዘንብር ፖለቲካ ዓለም ለኸን መንግስቲ ውሕስና ዜጋታቱ ንምዕቃብ ዝተጓዓዞ ጉዕዞ እዩ። ጥዕና ዝዓሰሎም ሩባታት ክህልው ምግባር ጥዕና ዝዓሰሎም ውቅያኖሳት ክህልዩ ምትጋህ እዩ። አዲስ አበባ ብብርካ ዓለም ለኸ ሳልሰይቲ ማእኸል ዲፕሎማሲያ እዚ ምስ ኮንፈረንስ ቱሪዝም ዝደሓዝን ገዚፍ ረብሓ ዜጋታት ጉህድ ዝኾነሉ ኣጋጣሚ ከይኹለፍ ሰላምን ጸጥታን መሰረት ዝገበሩ ስራሕቲ ምስ ዝተፈላለዩ መዝነታት ብምትእስሳር ኢንስቲትዩት አርቲፊሻል ኢንተለጀንስ ኣብዚ ናይ ለውጥ ዓመታት ተጣይሹ ስራሕትታት ተሰሪሑ እዩ። ውዕል ስምምዕነት ፕሪቶሪያ ሃገር ዘላቂ ሰላማ ጉህድ ንምግባር ዝተጓዓዘቶ ኣቃል ስጉሚ እዩ። ማሕበረሰብ ክልል ትግራይ ናብ ህዱእ ማሕበራዊ ኢኮኖሚያውን ፖለቲካውን ዋሕዚ ክጽምበር ብህዱእ ኣግባብ ዝተቐመጠ መንግስታውን ዓለም ለኻውን ዕማሚ 50 ሚእታዊ ስልጣን ምሕደራ ዝብሕት መንግስቲ ፌደራል ነተጻብኣ ሓይሊ ስልጣን ሂቡ ንሰላም ዘለዎ ቁርብነት ዘረጋገጸሉ ዓወት ዲፕሎማሲ እዩ ብምባል ናይዙ ተግባር ፖለቲካዊ ርዝነትን ዓወትን ዘብራህርሁ ምሁራን ዘፈር ፖለቲካ ምስማዕ ዝተለምደ እዩ። ሃገር እትጓዓዘሉ ንዘላ ሱጉምታት ልምዓት ዝዕንቅፍ ጉድለት ሰላም ንምቕራፍ መንግስቲ ዝተፈላለዩ ጻውዒታት እንዳገበረ ከም ዝተርኣየ ይፍለጥ። ኮሚሽን ሃገራዊ ዘተ ዝተውሃቦ ልኡኽ ኣብ ዝተውሃቦ ተወሳኺ ግዜ ሃገር ንምርድዳእ ዝሰርዓ ተግባራት ይዓምም ይኹን ዝብል ተስፋ ኣብ ብዙሓት ኣሎ። ምክትታል ማድ ዜና ኢቲቪ ትግርኛ ኩም ትርከቡ ክቡራት ተኸታተልቲ ሕዝውን ምሳና ጽንሑ ናብ ዜና ዕዳጋ ክነስግረኩም። ባንክ ንግዲ ኢትዮጵያ ብዝሓለፉ 8 ወርሒ ጥራሕ 294.65 ቢልዮን ብር ልቓሕ ንዓማዊል ምቕራቡ ኣፍሊጡ። ፕሬዚደንት ባንኪ ኣይተ አቤሳኖ ኣብ ባይቶ ወከልቲ ህዝቢ ተረኺቦም ንጉዳያት ቋሚ ኮሚቴ ትካላት ልምዓት መንግስቲ ናይ 8 ወርሒ ኣፈጻጽማ ስራሕ ጸብጻብቲ ባንኪ ኣቕሪቦም። ኣይተ አቤሳኖ ኣብቲ እዋን ባንክ ንግዲ ኢትዮጵያ ልቓሕ ንምስፋሕን ተረባሕነት ፋይናንስ ዜጋታት ንምዕባይን ሓደሽቲ ዓይነታት ልቓሕ እናፋለጠ ከም ዝርከብ ገሊጾም። ብመንጽር ተበጻሕነት ምስፍሕ ፋሕት ባንኪ ምስ ኢትዮ ቴሌኮም ብምትሕብባር ብዲጂታል ኣማራጺ ልቓሕ እናቕረበ ምዃኑ ገሊጾም። ብዲጂታል ኣማራጺ ግልጋሎት ልቓሕ ንማሕበረሰብ ብዝበለጸ ተበጻሒ ንምግባር ስራሕቲ ምድላው ተዛዚሙ ኣብ ፈተነ ከም ዝርከብ ምግላጾም ካብቲ ባንኪ ዝተረኽባ ሓበሬታ ኣረዲኡሎም። ፖሊሲ ንግዲ ኢትዮጵያ ዓለም ለኸ ተናሕናሕቲ ማሕበረሰብ ንግዲ ዘዕብዩ ክብሉ ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ገሊጾም። ፖሊሲ ንግዲ ኢትዮጵያ ተገማት ስርዓት ንግዲ ብምፍጣር ዓለም ለኸ ተወዳዳርነት ማሕበረሰብ ንግዲ ዘዕብዩ ክብሉ እቶም ሚኒስትር ሓቢሮም። እቲ ሚኒስትር ምስ መዳርግቲ ኣካላት ብምዃን ኣብ ረቂቕ ፖሊሲ ንግዲ ኢትዮጵያ ዘትዩ። ዶክተር ካሳሁን ጎፌ ኢትዮጵያ ዝተማልአ ፖሊሲ መማሓየሽ ማክሮ ቁጠባ ተግባራዊ ምግባር ካብ ትጅምር ጀሚራ ኣብ ንግዲ ወፃኢን ኣታውን ጭቡጥ ውፅኢት ከም ዝተመዝገበ ሓቢሮም። መንግስቲ ዝተፈላለዩ መማሓየሽታት ኣሰራርሓ ብምግባር ተናሓናሒ ተገማቲ ከምኡውን ነቲ ዞባ ብንግዲ ዝዛመዱ ሰፋሕቲ ስራሕቲ የካይድ ከም ዘሎ ገሊጾም። ኢትዮጵያ ኣባል ትካል ንግዲ ዓለም ምዃን ዘኽእላ እኹል ምድላው ብምግባር ብብዙሓት መዐቀንታት ተቐባልነት ምርካባ ዘኽእላ ልዝብ ምግባራም ተዛሪቦም። እቲ ሚኒስቴር ብኣዋጅ ተጣይሹ ከም ብሓድሽ ድሕሪ ምውዳቡ ከባቢ ንግዲ ምቹእ ዝገብሩ ስጉምታት ተወሲዶም እዮም ኢሎም።
ፍርያቶምን ግልጋሎቶምን ምልላይ ዕድል ከም ዝፈጠረሎም ኣብ ኤግዚቢሽን ኣሕምልትን ፍራምረን ዝተረኸቡ ተሳተፍቲ ገሊጾም ሆርቲካልቸር ንዘላቂ ሃገራዊ ሽቶ ብዝብል መሪ ሓሳብ ዓለም ለኸ ኤግዚቢሽን ሆርቲካልቸር ኣብ ኣዳራሽ ሚሊኒየም ተሳሊጡ አሊ ኣሕመድ ኣዘራሪብዎም ኣሎ ይሄ አትክልቶችን ኢንቨስትመንት እንድናረግ ተጋብዘን ስንመጣ በጣም ብዙ ነገር አየው የሚገርመው ነገር ኣብ አትክልትን ፍረምረ ኢንቨስትመንት ክንሳተፍ ተዓዲምና መጽና ኣለና ዝገረመኒ ኣብ ዓፋር ከም ዝበለ ኣሕምልትን ፍረምረ ይፈርዩ ድዩ ኢለ ኣግራሙት ፈጢሩለዩ ንሕና ካብ ወጻኢ ነምጽኦ ንኣብነት ሽጉርቲ ካብ ሱዳን እንምጽኦ ዝመስለኒ ሕዚ ኣብ ዝክፈሪ ርኤ ደስ ይልኒ እንደምታዩ እንግዲህ እዚህ ሁሉ ውስጥ የተሳተፉ የሆኑት ከጀርባቸው አለን ማለት ነው አበባዎች ሲበልቁሉ ወይም ሌሎች ሰብሎች በሚወቅሉበት ሰዓት ኣብዚ ዘለው ተሳተፍቲ ኩሎም ኣብ ድሕሪኦም ንሕና ኣለና ፀረ ባልዕ ኬሚካሊና ነቕርብ ኣሕምልትን ፍራምረን እንትበቕሉ ዕንበባ እንትወፅእ ዘጋጥም ኣሎ ሕማም ባልዕ ሓሰኻ ከጋጥም ይኽእል እዩ ስለዚ ናብ ደገ ንልእኾ ዝሕሸ ፍርያት ንክኾነልና ፍርያትና ካብዞም ፀገማት እዚኦም ዝተሓለወ ምዃኑ ግድን እዩ ነዚ መፍትሒ ናትና ትካል እዩ ዘቕርብ በዚህ በኢንቨስትመንት በኩል ብዙ ኢንቨስተሮችን ለመጥራት ባክ ቱ ኦሪጂን በሚል ሎጎ አድርገን ኣብ ዘፈር ኢንቨስትመንት ብዙ ሕሳብ ሃፍትን ኸምጽእ ባክ ቱ ኦሪጂን ብዝብል ቴማ ሒዝና ክንወጽእ ሓሲብና ኣለና ናብ ክልል ዓፋር እንትኸድ ዝገበሩልና አቀባብላ ርኢና ንሕና እውን ተሰሒብና ኢና ስለዚ ካልኦት ሰባት መጺኦም ኢንቨስትመንት ተትገብሩ ጽቡቕ እዩ ዝብል ሓሳብ ኣለኒ ድርጅታችን ሆርቲኬም ኢንተርናሽናል ትሬዲንግ የተለያዩ የግብርና ግብዓት የሚሆኑትን ያመጣል ከነሱ ውስጥ ጸረ አረም ጸረ ፈንገስና የበሽታን የሚከላከሉ መድኃኒቶችን እናመጣለን ትካልና ሆርቲኬም ትሬዲንግ ዝተፈላለዩ እታወታት ሕርሻ እዩ ዘምጽእ ጸረ ባልዕ ጸረ ፀሐያይ ጸረ ፋንጋይ ብሓፈሻ ኣብ ኣሕምልትን ፍራምረን ካብ ሕማም ዝከላኸሉ ኬሚካላት ኢና ካብ ደገ ነምጽእ ሙያዊ ሓገዝ እውን ንገብር ኢና እዚ ኤግዚቢሽን ፍርያትና ክነላሊ ሰፊ ዕድል ፈጢሩልና ንጸገማት መፍትሒ ሒዝና ቀሪብና ኢና በጣም ጥሩ የሆነ መደላደል ተፈጥሮናል ትራምፕ ንኢትዮጵያ ሓዊሱ ኣብ ልዕሊ ብዙሓት ሃገራት ዓለም ሓድሽ ቀረጽ ኣንቢሮም ፕሬዚደንት ዶናልድ ትራምፕ ኣብ ልዕሊ ኩሉ ናብ ኣሜሪካ ዝኣቱ ኣቑሑት ሓድሽ ቀረጽ ከኽፍሉ ከም ዝጅምሩ ኣፍሊጦም እዚ ድማ ድሕሪ ካልኣይ ኩናት ዓለምቲ ዝዓበየ ናዕቢ ዓለማዊ ስርዓት ንግዲ እዩ ተባሂሉ ንሶም ኣብ ኩሉ ካብ ሃገራት ወጻኢ ዝኣቱ ፍርያት 10 ሚእታዊት መበገሲ ቀረጽ ከንብር እንከሎ እዚ ምስቲ ኣብ ዝሓለፈ ዓመት ኣብ እዋን ጎስጓስ መረጻ ዘቕረቦ እማመ ዝሰማማዕ እዩ ምምሕዳር ትራምፕ ዝኽተሎ ዘሎ ሕድሕዳዊ ፖሊሲ ቀረጽ ንሓያሉ ሃገራት ኣፍሪቃ እውን ጽልዋ ዝሕድር እዩ ኣብቲ ቻይና ሕብረት ኤውሮጳ ብሪጣንያን ካልኦት ሓያላት ሃገራት ዓለምን ዝተገለጻሉ ዝርዝር ከም ናይጄርያ ጋና ኢትዮጵያ ደቡብ ኣፍሪቃን ሞሪሸስን ዝኣመሰለ ሃገራት ኣፍሪቃ እውን ይርከባ ሕብረት ኤውሮጳን ቻይናን ሓዊሱ ንዋይት ሃውስ ኣዝየን ዘጸግማ ኢሎም ካብ ዝገለጽዎን ኣስታት 60 መሻርክቲ ንግዲ ዝመጹ ኣቑሑት ዝለዓለ መጠን ቀረጽ ክስልዕ እዩ እዚ ድማ ንዘይፍትሓዊ ፖሊሲታት ንግዲ ዝወሃብ ዘሎ መልሲ ምዃኑ ትራምፕ ገሊጾም ተንተንቲ እቲ ንግዳዊ ኩናት ምብራኹ ኣብ ልዕሊ ኣሜሪካውያን ዋጋታት ክውስኽን ኣብ ኣሜሪካ ዝሕታለ ዕቤት ከስዕብን ተኽእሎ ከም ዘሎ ብምሕባር ገለ ሃገራት ዓለም ናብ ቁጠባዊ ምንቁልቋል ክጥሕላ ከም ዝኽእላ ገሊጾም ትራምፕ ኣብቲ ትማሊ ረቡዕ ኣብ ዋይት ሃውስ ዘውፅዎ መግለጺ ሃገራት ልዑል ቀረጽን ካልእ ንግዳዊ ማሕለኸታትን ብምግባር ካብ ኣሜሪካ ይርብሓ ስለ ዘለዋ እቲ ስጉምታት ኣድላይ ምዃኑ ሓቢሮም ሃገራዊ ኣዋጅ ህፁፅ እዋን ብምእዋጅ ኣሜሪካ ንልዕሊ 50 ዓመታት ኣብ ቀረባን ርሑቕን ብዘለዋ ሃገራት ፈታዊን ጸላእን ብማዕረ ተዘሚታ ተዓሚፀኛ ኢሎም ፕሬዚደንት ትራምፕ ትማሊ ብባንዲራ ኣሜሪካ ተኸቢቦም እዚ ኣዋጅ ቁጠባዊ ናጽነትና እዩ ክብሉ ተዛሪቦም ዋይት ሃውስ ኣሜሪካ ነቲ ብ10 ሚእታዊት ዝጅምር ቀረጽ ካብ 5 ሚያዝያ 2025 ኣቆጻጽሪ ኤውሮጳ ጀሚሩ ተግባራዊ ክትገብሮ ምዃናም ሓቢሩ እቲ ኣብ ልዕሊ ገለ ሃገራት ዝተነብረ ዝለዓለ ቀረጽ ድማ ካብ 9 ሚያዝያ ክጅምር እዩ ሎሚ ንኣሜሪካዊ ሰራሕተኛ ደው ኢልና ኣለና ኣብ መወዳእታ ድማ ንኣሜሪካ ቀዳምነት ንህብ ኣለና ዝበሉ ትራምፕ ብኣረኣእያ ኣብ ታሪክ ኣሜሪካ ካብ ዘለዋ ገደስቲ መዓልትታት ሓንቲ እያ ኢሎም እቲ ውሳነ ግና ንብዙሓት ተንተንቲ ቁጠባ ሰንቢድዎም ኣሎ በቃ ኣብ ዓለማዊ ስርዓት ንግዲ ኒውክሌሳዊ ቦምብ ደርቢኡ ክብል ላዕለዋይ ክኢላ ስነ ቁጠባ ኣህጉራዊ ትካል ገንዘብ ነበር ኬን ሮጎፍ ንቢቢሲ ተዛሪቡ ነቲ ውሳነ ስዒቡ ኣብ ልዕሊ ናብ ኣሜሪካ ዝኣቱ ፍርያት ኢትዮጵያ እውን 10 ሚእታዊ ቀረጽ ከም ዝተነበረ ጸብጻብ ቢቢሲ ኣመላኺቱሎም
أموداتا زيناو تاي هنغاري كابابالنت عالم لخاو بيت فردي جبننياتات بعلا كم زغللتا فليطا هنغاري كابابالنت ICC ناي موصا وسانا زحلفت بتي تكال مأززي ما أسرتي زوز اللوم قدماي منستر إسرائيل بنيامين نتانياهو أبتهاجر علاو عود سراحنا قبرلو أبزنبرلو أوانيو ICC أبلعلي قدماي منستر نتانياهو نبرازازي سراوت مكل خال إسرائيل يواب غالانتن مأززي ما أسرتي زوز كوينات إسرائيل حماس عبو بسيحيو بزبلو مقوداتي مخنيات مخوانو زذكريو ICC أبلعلي سبسلطان إسرائيل مأززي ما أسرتي مسوصة قدماي منستر هنغاري فيكتور أورفان بشم منغستو مناي إسرائيل مزنوم بنيامين نتانياهو أب هاجرهم عدتن كسالوتو معدامهم سبس أب BBC أزخاخير الله بمنصرزي مسراتيتن أبالن ICC زخونة هنغاري مأززي ما أسرتي زوز اللوم نتانياهو أحلفات قبلا كاب مت إنقاد بتوساقي أب أبالنت ICC كم زي تغسلع لاو جيرا حدميتن عسران حمشن أبالات كاب زلو ICC بملكا كاب مونغو أبال هاجرات حبرة أوروبا هنغاري فلاميتي مخانات غليسو أمريكا روسيا تشاينا دبوب كوريا حويسو بركز بلا هاجرات أبالات ICC كم زي كونام زي فلتيو كبرت تختلتي زينا ومسنادوتاتنا قدمي مززامنا قندغنت بتاتنا كنزخاخركم ABC كاب كلتشحن عصر سلسن كساب كلتشحن عصر تحمشن نستقبر ركب أوديت زوصد سقومتن ترخبو سيتن ABC صقماتون مقرام تأمتهيبو مسرحو تحبيرو